መልክዕኺ ብግዜ ዝስብሰብ ብዕድመ ዝኣርግ ኣብ መቃብር ኣትዩ እውን ዝብስብስ ኣይኮነን። መልክዕኺ ልክዕ ከም ህብረ ዜማ ኣብ ሕድሕድ ቃላትኪ ዝንበቡ የዋሃት፣ ሓልዮት፣ ቅንዕና፣ ፍቕሪ ወዘተ እዩ። ሓደ ጥዑመ ዜማ እንተዝይም ድምፅን ዜማን ጥራሕ ዘይኮነስ ናይቲ ዜማ ሕብሪ እውን እዩ ዝስማዕ። ኣብ ብዙሓት ሰባት ንግግር ናይቲ ቃል ንግግር ድምፀት እምበር ልክዕ ከም ህብረ ዜማ ዝንበብ የዋሃት፣ ትሕትና፣ ፍቕሪ የብሉን። ካብዚ ብዝተፈለየ ኣብ ኩሉ ንግግርኪ ከም ህብረ ዜማ ፍቕርን ትሕትናን ይንበብ። ብኹራ ኣብ ትናገረሉ እኳስ እዚ ዜማ እዚ ይጠፍእ። እዚ መልክዕኺ ክጠፍእ ኣይትፍቀዲ። እዚ መልክዕኺ ክጠፍእ ኣይትፍቀዲ። እዚ መልክዕኺ ዓለም ተሻጊሩ ፈጣሪ ምስ መላእክቲ ተመስግንሉ ጥዑም አንደበትኪ እዩ። ሰባት በብግዚኡ ብዘናልዱኺ ልብኺ ብዝተሃወኸ ቁፅሪ ሓቀኛ ዜማ ንግግርኪ ንሓዋሩ ከይጠፍእ ትዕግስቲ ክምሉእ ክኸውን ይግባእ። ልቢ እንተልኪ ሰባት ብዛዕባ ፍቕርን ሓልዮትን እናተናገሩ ንግግሮም ጣዕሚ ፍቕርን ሓልዮትን የብሉን። ንምንታይ እንተልኪ ብንደት ብሕርቃን ኣብ ግዜ ሂደት ፀዋጋትን ዓምጫቃትን እናኾኑ ስለዝኸዱ እዩ። ህፃናት ብኹልታፍ አንደበቶም እንትናገሩ ንምንታይ ሰብ ክሰምዖም ደስ ይብሎ ይመስለኪ? ንግግሮም ምስ ልቦም ዝተናበን መንነት ልቦም ዝገልፅን ስለዝኾነ እዩ። ነዚ እውን መልክዕ ክጠፍእ ኣይትፍቀዲ ክብለኪ ዝደለኹ። ንግግርኺ ምስ ልብኺ ዝተተሓሓዘን መንነት ልብኺ እናገለፀን እዩ ዝረአ። ብቐሊል ኣበሃህላ ልክዕ ፀሓይ ብርሃን ኣብ ፈሳሲ ማይ እንትዓርፍ 7 ቀለማት ከም ዝፍጠር እሞ ሓቢሩ ከም ዝረአ ኣብ ንግግርኪ ናይቲ ቃላት ድምፀት ጥራሕ ዘይኮነስ የዋሃት፣ ሓልዮት፣ ቅንዕና፣ ፍቕሪ ወዘተ ሓቢሩ ይረአ። እዚ ንግግር ልቡ ዝተሃወኸን ሓዊ ለቢሱ ዝመፀን ዘርግእ ዘስክን እዩ። እዚ ቃላት ዝሰምዓ እዘን ዕድለኛታት እየን። ናብ ንደት ዝውስኻ ዘይኮናስ ካብ ንደት ናብ ርግኣትን ምስትባዕልን ዘእተዋ እየን። ሓኪም ብመሳርሕን ብመድሓኒትን ሰብ ክሕክም ይኽእል እዩ። ንስኺ ግን ፍቕሪ ብዝሓዙ ቃላትኪ ልቢ ሰብ ትሕክሚ ትኽእል ኢኺ። ሓቀኛ መልክዕኺ እዚ እዩ። ብግዜ ዘይስብሰብ፣ ብዕድመ ዘይኣርግ፣ ኣብ መቃብር ኣትዩ ዘይብስብስ። ዘለኣለማ መልክዕኺ እዚ እዩ እሞ መልክዕ ከይጎድል ከይጠፍእ ሓብሕቢ።